ሉና ማሳዋ። ሰላም ዝኸበርኩም ተኸታተልቲ ቻነል ፍሉና ማሳዋ ኢንተርቴይንመንት፣ ንሎሚ ምስ ስነ ጥበበኛ ድምፃዊ ሳሙኤል ዘርእዝጊ ኤሳው ዕላል ኢና ክነካይድ። ክሳብ ፍጻሜ መደብና ምሳና ክትሓብሩ ዕድሜና እዩ። ሰናይ ናይ ምክትታል ግዜ። ሕራይ እምበር ሳሙኤል፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ፈለማ ዕድሜና ኣኽቢርካ ነዚ ናይ ቃለ መጠይቕ እንገብረሉ ቤት መጺኻ ፍቓደኛ ብምዃንካ ከመስግነካ ይደሊ። Thank you። መጀመርያ እስከ ሳሙኤል ምስ ነብስኻ ክንላለ፣ ሳሙኤል ዘርእዝጊ መን እዩ? ኣበይ ተወሊዱ? ኣበይ ተማሂሩ? ዝሰዓበ ድሕረ ባይታ ህይወቱ ከመይ ዝመስል ነይሩ? ብዛዕባኡ ምስ ተዓዘብቲ ክትላለ። ኦኬ፣ መጀመርያ ንዝገበርኩምለይ ዕድመ እንዳመስገንኩ ንኩሎም ተኸታተልቲ እዛ ቻነል ፍሉና ማሳዋ መስግን ደሊ። ኤኒወይስ፣ ምስ ነብሰይ ከላሊ ሳሙኤል ዘርእዝጊ ይበሃል። ከምቲ ቀዲሙ ክበሃል ዝጸንሐ ኤሳው። ኣብ 1992 ኣብ ኣስመራ ተወሊደ። ብድሕሪኡ ዝቐጸለ ዓመታት ናይ ትምህርቲ ዕድመ ምስ ኣኸለ ናብ ቤት ትምህርቲ ሓምድ እድሪስ ዓዋተ ዝበሃል ከባቢ እምባጋያኖ ዝዓበኹሉ ከባቢ ኣብኡ ካብ ቀዳማይ ክሳብ ሓምሻይ ተማሂረ። ብድሕሪኡ ንቤት ትምህርቲ ባሕቲ መስከረም ናይ ጁኒየር ትምህርቲ ኣብኡ ተኸታቲለ። ካብኡ 2002 ናብዚ ሕጂ ዝቕመጠሉ ዘለኹ ከባቢ ማእኸል ከተማ መጺእና። ብድሕሪኡ ኣብቲ ከባቢ ዘሎ ቤት ትምህርቲ ሰማእታት ወይ ከዓ ብልምዳዊ ኣጸዋውዓ ዝጽዋዕ ሳንታ ኣና ናይ ሃይስኩል ትምህርቲ ተኸታቲለ። ብድሕሪኡ ከም ላዕለዋይ ትምህርቲ ናይ 12 ንምክታልን ማትሪክ ንምስታፍን ማለት እዩ። ምስ 23 ዙርያ ንሳዋ ወሪደ። ኣካዳሚን ፕላስ ወታደራውን ትምህርቲ ቀስም ምጽናሕ ኣብ 2010 ተመሊሰ። ብድሕሪ ዝቐጸለ ጉዕዞ ናይ ኮሌጅ ኣብ ሳዋ ከለኹ ዘዕግበኒ ናይ ዲግሪ ነጥቢ ሒዘ ንኮሌጅ ኦፍ ቢዝነስ ኤንድ ኢኮኖሚክስ ሓልሓለ ተመዲበ። ኣብኡ ናይ ዓውደ ምሕደራ ትምህርቲ ክከታተል ድሕሪ ምጽናሕ ኣብ 2016 ናብ ሚኒስትሪ ትምህርቲ ተመዲበ ኣብ ንጡፍ ስራሕ ጸኒሐ። ድሕሪ ናይ HRD ምደባ ናብቲ ቅድም ዝነበርክዎ ቁሩብ ምልስ ከብለካ፣ ኣብ 2005 ምስ ጉጅለ ባህሊ ኣሰር፣ ኣሰር ኣሰር ትበሃል ጉጅለ ባህሊ ነይረ። ሕጂ ምስ ጉጅለ ባህሊ ኣሰር ኣብ ትሕቲ ኮሚሽን ባህልን ስፖርትን ኮይነ ኣብ ንጡፍ ስራሕ እርከብ ኣለኹ። እዚ ይመስል ሕጽር ዝበለ ድሕረ ባይታ። ጽቡቕ ሳሚ። ሕራይ እስከ ንስኻ ምስ ተዓዘብቲ ብመገዲ እቲ ስነ ጥበባዊ ስርሓትካ ኢኻ ተላሊኻ። ሳሙኤል ዘርእዝጊ ኢኻ ትበሃል። ዝበዝሕ ሰብ ግን ብኤሳው እዩ ዝፈልጠካ። ኤሳው መበገሲኣ እንታይ እዩ? ቅጽል ስም ዲና ክንብላ ዋላስ? ቅጽል ስም እኮ ኣይኮነትን፣ ሽም እያ። እዚኣ ሕጂ መጀመርያ ከመይ እያ? ዋላ ምስቲ ኣመጻጽኣን ትርጉማን እንድሕር መጺና ኣባሓጎይ ዝሃበኒ ሽም እዩ። ኣቦ ኣደይ ማለት እዩ። ከምቲ ትርጉማ እንድሕር ርኢኻያ ምስቲ እምነታዊ ኣመጻጽኣ እንድሕር መጺኻ ሃዳናይ ነይሩ ኤሳው፣ ካብ ብዙሕ ሽግራት፣ ካብ ብዙሕ ሓድናት ነቦኡ ይኣሊ ነይሩ። ኣብቲ ካልእ ዲፕ ከይኣትና ማለት እዩ። ሕጂ ብድሕሪ ኣደይ ስነ ጥበባዊት፣ ናይ ሕጂ ሲስተር ናይ ቅድም ስነ ጥበባዊት ኣልማዝ ስዩም ካብ ሜዳ ምስ መጸት፣ ንዓና ትገላገል ማለት ንዓይ ምስ ማንታ ሓፍተይ። ድሕሪኡ ኣባሓጎይ ነዚ ቆልዓ እዚ ኤሳው በልዮ። ካብ ብዙሕ ሓድን፣ ካብ ብዙሕ ሽግር፣ ካብ ብዙሕ ከርተት ተፈልዩ ንውላዱ ይኣሊ፣ ነቦኡ ንስድርኡ ይኣሊ ስለ ዝነበረ፣ ንስኻ ካብዚ ኩሉ ሓጢኣትን ሽግርን መግሃርን ወጺኺ ትኣልይኒ ስለ ዘለኺ፣ ኤሳው በልዮ እዚ ቆልዓ እዚ ዝብል ሽም እያ ነይራ። ብድሕሪኡ ኣቦይ ማለት እዩ፣ ብከባቢ ደንከል እንቀሳቐስ ነይሩ። ሽዑ ካብ ሰራዊት ኣይወጹን ነይሮም መስለኒ። ድሕሪ ኣርባዕተ ወርሒ ናይቲ ጥምቀት መጽእ ማለት እዩ። ናይ ስዉእ ዓርኩ እያ እታ ሳሙኤል ትብል ሽም መጽያ። መጀመርያ ዝተጠመቕኩሉን ንቑሩብ እዋን ዝተጸዋዕኩሉን ግን ኤሳው እዩ ነይሩ። ሕጂ ካብ ዝገርመካ እቲ ኣሰያይማ ዝበዝሐ ብዘመድ ኣደይ ዘሎ ኤሳው ይብል፣ ዝበዝሐ ብዘመድ ኣቦይ ዘሎ ሳሙኤል ይብል። ሕጂ ኣብቲ ትምህርቲ እቲ ፎርማል ዶኩመንት፣ ኣብቲ ዶኩመንተይ ዘሎ ግን ሳሙኤል ዘርእዝጊ እያ ትብል። ስለዚ ቅጽል ስም ኣይኮነትን፣ ሽመይ እያ። ብክልቲኡ ተተጸዋዕኩ እውን ባህ እዩ ዘብለኒ። ዝበዝሐ ሰብ ከ በየነይቲ ክጽውዓካ ኢኻ ትደሊ? ምኽንያቱ ኣነ ከም ዝተዓዘብክዎ ሲ ኣብቲ ክሊፕ እቲ ታይትል ናትካ ወይ እቲ ሽም ዘሎ ሳሙኤል ዘርእዝጊ ኣብ ብራኬት ኤሳው ዝብል ዘሎ እሞ ክትገድፋስ ኣይደለኻን ማለት እዩ። ኣይደለኹን፣ ኣይደለኹን። ናይ ክልቲኡ ሽመይ እንዲ ብፍላይ ምስቲ ኣባሓጎይ ዝነበረኒ ፍቕሪ ቀስ ኢለ ክገልጾ እየ። ኣብዚ ናይ ስነ ጥበብ ኣመጻጽኣ እውን ብዙሕ ጽልዋ ናቱ ስለ ዘለኒ ሓደ መዘከርታ ናቱ ክትኮነለይ፣ ብዘይብኡ እውን እታ ስም እውን ፍልይ ዝበለት ስለ ዝኾነት ብክልቲኤን ክጽዋዕ ባህ ይብለኒ። ጽቡቕ። ሕራይ እስከ ሳሚ፣ ካብቲ ፈለማ መባእታ ዝጀመርካሉ ክሳብ ናይ ካልኣይ ደረጃ ትምህርትኻ ዝዛዘምካሉ ከመይ ዓይነት ተማሃራይ ኢኻ ነይርካ? ካልኣይ ኣበይ ኣበይ ቤት ትምህርቲ ኢኻ ተማሂርካ? ብዝያዳ ተሌላስ ምስ ተዓዘብቲ ክነጽረልና። መባእታ ቤት ትምህርቲ ኣብቲ ተወሊደ ዝዓበኹሉ ገዛውቲ እምባጋልያኖ ማለት እዩ። ቤት ትምህርቲ ሓመድ እድሪስ ዓዋተ ትበሃል ኣብ እምባጋልያኖ ኣላ። ብቅድም ኣጸዋውዓ ብጀግኖች ትፍለጥ ማለት እዩ። ኣብኡ መባእታ ቤት ትምህርቲ ካብ ቀዳማይ ክሳብ ሓምሻይ ኣብኡ ተማሂረ። ካልኣይ ደረጃ ኣብ ቤት ትምህርቲ ባሕቲ መስከረም፣ ብልምዳዊ ኣጸዋውዓ ከዓ ኣግኣዝያን ማለት እዩ። ኣብኡ ተኸታቲለ። ሃይ ስኩል ቤት ትምህርቲ ሰማእታት ሳንታ ኣና ማለት እዩ። ሓፈሻዊ ናብታ ሕቶኻ ክምለስ፣ ኣብ ትምህርቲ ተወዳዳራይ ነይርካ ትብል፣ ተወዳዳራይ ነይረ። ዝበዝሐ እዋናት ብብልጫ እዩ ዝሰግር ነይሩ እቲ ዝሓልፎ ዝነበርኩ ጉዕዞ መስርሕ ናይ ትምህርቲ። ደሓን ዝኾነ ውፅኢት እንዳምፃእኩ እየ ሳዋ ከይደ። ብፍላይ ኣብ ሃይ ስኩል ጽቡቕ ዝኾነ ጉዕዞ ናይ ትምህርቲ ነይሩ። ብድሕሪኡ 2009 ንሳዋ ወሪደ። ከምቲ ቀደም ኣቢለ ክገልጸልካ ዝጸናሕኩ ማለት እዩ። ኣብኡ እውን ጽቡቕ ዝኾነ ናይ ትምህርቲ ግዜያት ሓሊፉ። ዘዕግብ ውፅኢት ሒዘ ናብ ኮሌጅ መፅአ። ኣብ ኮሌጅ እውን ከምኡ ደሓን ዝኾነ ግዜያት ሓሊፉ። እቲ ናይ ትምህርቲ ባክግራውንድ ከምኡ ይመስል። ኣብ ትምህርቲ ተገዳስነት ነይሩኒ፣ ፍቕሪ ነይሩኒ ክብለካ እውን ንኽእል። ደስ እንዳበለኒ እየ ዝመሃሮ ነይረ። ደስ እንዳበለኒ እውን ኣብቲ ዝሓሰብክዎ ደረጃ በፂሐ። ጽቡቕ። ሕራይ እስከ ሳሚ፣ ኣብ 2009 ኢኻ ናብታ መዲና መንእሰያት ዝኾነት ሳዋ ከይድካ እሞ ምስ መበል 23 ዙርያ። ህይወት ሳዋ ከመይ ረኺብካዮ? ኣብኡ እቲ ናብ ኮሌጅ ዘእትወካ ነጥቢ ኢኻ ሒዝካ መጺኻ እሞ ከመይ ኣስተማቒርካዮ እስከ ንሳዋ? ብዛዕባ ሳዋ ክተዕለና። ኣብኡ ኸ ነዚ ናይ ደርፊ ንጥፈታትካ ገለ ትፈታተን ዶ ነይርካ ብዛዕባ እዚ? እወ፣ ንሳዋ እንድሕር ተመሊስካኒ ጽቡቕ ግዜ ኣሕሊፈ። ብጣዕሚ ጽቡቕ ግዜ ኣሕሊፈ። መጀመርያ እታ ትኣትወላ ግዜ እታ ሰሙን ክልተ ሰሙን ኢኻ ቁሩብ ናፍቖት ናይ ስድራ ኣሎ፣ ቁሩብ ትሕንቅቕ፣ ትናፍቕ፣ ቁሩብ ክትበሳጮ ትኽእል ኣብተን መጀመርያ። ተነውሐት ወርሒ እያ። ብድሕሪኡ ግን ምስ ኩሉ ሰብ ኢኻ ትወሃድ። ካብ ብምሉእ ኤርትራ ዝመጽእ ሰብ እዩ ዘሎ። ዓርከ መሓዛ ተጥሪ። እቲ ውልቃዊ ናብራ ጥራይ ዝነበረ ኣብ ኣስመራ ኣብኡ ናይ ሓባር እዩ ዝኸውን። ኣብቲ ሓባራዊ ህይወት ምስ ኣተኻ ኸኣ ንኽትለምዶ ዋላ ግዜ ይውሰደልካ፣ ኣዝዩ ጥዑም ዝኾነ ግዜ ኣሕሊፈ። ናይ ሰሓቕ፣ ናይ ጸወታ፣ ኣብቲ ግዜ ትምህርቲ እውን ናይ ትምህርቲ መዘና ፒር ኤዱኬሽን ዝበሃል ነይሩ፣ ፒር ኤዱኬተር ምስኦም ተሓባበሰ ዝነበርኩ። ኣዝዩ ጥዑም ግዜ ኣሕሊፈ። ብፍላይ እተን ናይ ታዕሊም ግዜያት 3 ወርሒ ክሳብ ኣብ ናይ ስልቲ ግዜ ዝወጸናሉ ሰሓቕ ዝበዝሖ እዩ ነይሩ። ሳዋ ክዝክር ከለኹ ሕጂ ኮታ ሓደ ክፋል ናይ ንእስነተይ እየ ዝዝክር። ስሒቐን ተጻዊተን ተዘናጊዐን ዝሓለፍኩሉ እንቋዕ እባ ከድኩ ዝብለሉ እዩ። ብዓቢኡ እቲ እዚ ዘይበሃል መንእሰይ ከሲበን ተላልየን ፍቕሪ ተወሃሂብናን ዝሓለፍናሉ መድረኽ ከኣ ስለ ዝኾነ። ኣብ ኣርት፣ ኣብ ስነ ጥበብ ግን ኣብ ሳዋ ብዙሕ ነጥፍ ኣይነበርኩን። ጉጅለ ባህልታት ነይረን ናብኡ። ብዙሓት ጉጅለ ባህሊ፣ ናይ ቦጦሎኒ ቆማ፣ ናይ ሓይልታት፣ ናይ ብርጌዳት ቆማ፣ ክፍለ ሰራዊታት ውድድር ኣሎ። መዕጸዊ ትምህርቲ፣ መኽፈቲ ትምህርቲ ናልካ ኮታ ብዙሕ ባህላዊ ጉዳያት ግበር ነይሩ እዩ። ይሳተፍ ኣይነበርኩን። ኣብኡ ብዙሕ ናብ ትምህርቲ ኣድሂበ ነይረ። ክሽፍኖ ዝግባኣኒ ክሽፍን፣ ገለገለ ነገራት እውን ነይሩ። ኣየተኮርኩሉን። እታ ዝነበረት ዕላማይ ትምህርቲ ክውድእ እሞ ድሕሪኡ ናብ ኣርት ክምለስ እየ ዝብል ሓሳብ ነይሩኒ። መስገን ኣምላኽ ናብኡ መፅየ ኣለኹ። ዝዝከረኒ ግን ሓደ ሓደ ግዜ ከምዚ ናይ ናዕሪት ክትጎይ ከለኻ፣ ኣብ ገለ ወፍሪ በፂሕካ ክትመፅእ ከለኻ፣ ምስኣቶም ናይ ሞራል ደርፍታት ትገብር፣ ገለ ኣብ ከምኡታት ይደርፍ ነይረ። ምዝንጋዕ ከዓ ናይ ሓይሊ ክግበር ከሎ ሓደ ሓደ ግዜ ኣብኡ ከለኻ ትደርፎ ብደይ መሰነይታ መሳርሒ ሙዚቃ ኣብ ዘይገለ፣ ከምኡ እንዳበልኩ ሳዋ ሓሊፈ እያ መስለኒ ናይ ኣርት መዳይ። ኣረ እኮ፣ እቲ ሞራል እኮ ነቲ ተምሃራይ ሓይሊ ንክፈጥረሉ ብሓባር ዝገብርዎ ዝነበሩ እዩ። ሕጂ ዋላ ካብተን ሞራል እኮ ሓንቲ ኣስማዓኒ እንተዘይበልኩኻ፣ ግን ካብተን ትደርፈን ነበርካ ድጋም ደርፊ ናይ መን ኢኻ ሽዑ ትደግመሎም ነርካ እስከ? ናይ ሞራል፣ ንሓደ እዋን ደይ ርስዓኒሲ፣ ቁሩብ ተጸሊኣትኒ ነይራ። ሕጂ ምስቶም ሓይሊ ወፊረ ናብቲ ናዕሪት ጉዕዞ፣ ኣብ መገዲ ግን ክሸይንለ ተሪፈ። ሕጂ ክምለሱ ከለዉ መታን ምስኦም ክኣቱ እዩ። ቅድሚኡ ዝነበረ መዓልታት ሞራል ገብር ስለ ዝነበርኩ ግን ኣብቲ ድብጻሕ ምስ በጽሑ ናይ 3.2 ጉያ ነይራ መስለኒ ክምለሱ ከለዉ፣ ሳጓይ ኣብ ሳዋ ደሓንቶም ደቂ ዙርያ ዝነበሩ እውን ክዝክርዋ እዮም። በዚ መሳኹቲ ቲቪ ዝሪእና ዘለዉ እውን፣ ተተላጺ ዝርእሰይ ገጅፍ እዩ። ሓንጋለይ ነይሩ ሳጓይ። ሕጂ ሓንጋለ በይ ተሪፉ ይብል እቲ መራሒ ሓይሊ ሒዝና ዝነበረ። ይሰኣን መቸም። ሕጂ ንሞራል ክብል እዩ። ሞራል ግበር በልዎ ሓንጋለ ይድረፈልና። ምስ ተመለስኩ ይርከብ። ሕጂ ተቐጺዐ። ተቐጽዕ ጉዳይ ከዓ ስለ ዝኾነ ተቐጺዐ። ካብ ብጾትካ ተሪፍካ። ሕጂ ሕርቃትኒ እታ መቕጻዕቲ። ሕጂ ሞራል ምስ ኣብዝሐ፣ ኣብ መንጎኹም ገለ ገጭካ መጺእኒ። ሕጂ ሞራል፣ ሞራል፣ ሞራል ግበር ኣታ ወዲ ምስ በለ መወዳእታ። ኣብዚ ልበይ ዘሎ ንዓደይ የብለኒ ኣሎ ናብ ኣደይ ተደኣ ኮይነለይ ንገዛይ ሓሳብ ልበይ ንገዛይ ብሙሉእ ሓይሊ ምሳይ ደሪፉ። መወዳእታ እዚ ሕጂ ክንዲ ሞራል ደናፍቕ ስለ ዝኾነ ዝገደደ ሓይሊ ሙሉእ ካብኡ ናብ ካልእ ገልታዕታዓት ኢና። እዚኣ ሓንቲ ትዝከረኒ ነይራ ሞራል። ካልእ እዚ ከምኡ ድማ ደርፊ ኣሎ፣ ሞራል ኣሎ፣ ሓይሊ ጉየ በለስ ሓበሎ እዩ። ዜማታት እንዳእተኻ ኮምፒውተር ነይሩ። ጽቡቕ። ገለ ገሊኡ እውን ከምኡ ነይሩ። ሽዑ ንደርፍ ነይረ ኢልካኒ እሞ ናይ መን ኢኻ ትደግም ነይርካ ሽዑ? መብዛሕትኡ ግዜ ናይዘን ከረርቲ ደቂ ኣንስትዮ ዓድና ብጣዕሚ ይፈትዎም። ብፍላይ ኣምለስት ኣባይ፣ ጸሃይቱ በራኺ፣ ጉዖ ሊላይ ትበሃል እውን ብዙሕ፣ ኣበባ ኣስፍሃ፣ እዚኦም ብብዝሒ ዝሰምዐን ዝነበርኩ እየን። ኣብዚ ዝኽረይ እውን ኩሉ ግዜ ክራር ተዘኪረስ ወይ ከምዚ ናይ እኩብ ናይ ጋዕዳ ፕሮግራማት ተዘኪረስ ሰን ኣብ ርእሰይ ዝመጽኣኒ ናተን ደርፊ እዩ ዝቕድመኒ። ሽዑ ደይ ሓደ እዋን ኣይርስዓን ምዝንጋዕ ናይ ሓይሊ ነይሩና። ሓፈሻዊ ፍልጠት ገለ ውድድር ተኻይዱ እታ ሓይልና ተዓዊታ። ድሕሪኡ ብዝሕ ዝበልና ከቢብና ደርፊ መጺኡ ሓደ ሰብ፣ ካብቲ ሓይልና ይመስለኒ ክራር ሒዙለይ ናይ ኣምለሰት ኣባይ ደሪፍ ነይሩ ተደጋጊ። ክብለልካ ዶ ካብ መዘከርታ ትኾነትካ ንእሽተይ። እንካ ውሰዶ ዝልበይ ኩሉ ውሰዶ ዝዓቕመይ። እንተ ገምጠልና ትሓይሽ ብጾታ። ኣንኪ ውሰድዮ እቲ ልበይ ኩሉ ውሰድዮ እቲ ዓቕመይ። ኣይፍለየክን ኣነ ንሓዋረይ፣ ኣነ ንሓዋረይ። ኣይፍለየክን ኣነ ንሓዋረይ። ገነት ዶ ለቢሰ ንዓኺ ዝወለዳ፣ ንዓኺ ዝወለዳይ። ፍጡር ድዩ መልኣኽ ልበይ ዝወሰዳቲ፣ ልበይ ዝወሰዳ፣ ልበይ ዝወሰዳ። ኮሚታት ነርና። እዚ ድምፂ ግን ሽዑ ነይሩ? ሳዋ ከለኻ? እዚ ሕጂ ውሕጅ ነይሩ፣ ነይሩ። ነይሩ። ኣዎ። ኣረ እስከ ሳሚ፣ ብዛዕባ ሳዋ ኣልዒልና ምስ መበል 23 ዙርያ ከም ዝኸድካ ክትጠቕሰለይ ጸኒሕካ። ብድሕሪኡ ዘሕልፍ ነጥቢ ምስ ረኸብካ ናብ ሓንቲ ካብ ትካላት ላዕለዎት ትምህርቲ ዝኾነት ኮሌጅ ንግድን ስነ ቁጠባን ሓልሓል ኢኻ ተጸንቢርካ። ጉዕዞ ትምህርቲ ኣብ ከምዚ ከመይ ነይሩ? ኣብ ምንታይ ዓውደ ትምህርቲ ኢኻ ኸ ኣቲኻ? መዓስ ከ ዛዚምካ ትምህርትኻ? ኦኬ፣ እወ። ኮሌጅ ንግድን ስነ ቁጠባን ሓልሓለ ናብኣ እየ ተጸንቢረ። እቲ ነጥቢ ናይ ዲግሪ ምስ ኣምጻእኩ እውን እታ መደበይ ከምኡ ነይሩ፣ ቢዝነስ ከጽንዕ መደብ ነይሩኒ። እወ፣ ቢዝነስ ከጽንዕ መደብ ነይሩኒ፣ which is ናይ ንግዲ ምሕደራ ወይ ኣብ ምሕደራ ዝብል ሓሳባት ሒዘ ናብቲ ኮሌጅ ኣትየ። ድሕሪኡ ናይ ኮሌጅ እዋናት እውን ኣዝዩ ጥዑም ግዜ እዩ ነይሩ። ምክንያቱ ኩሉ ግዜ ከምቲ ዝበልኩኻ፣ ዓርኪ መሓዛ ዘለዎ እንድሕር ኮይኑ፣ እንድሕር ናይ ሓባር ላይፍ ብሳዋ ለሚድካ መጺኻ፣ ኮሌጅ ናይ ሓባር ላይፍ እዩ፣ ብዙሕ ዘጸግም የብሉን። ዋላ እውን ኣብቲ ትምህርቲ ምስቶም ብጾትካ ንዓኻ ዝመስሉ ደቂ እቲ ናትካ ዲፓርትመንት፣ እንዳ ሰሓቕካ እናተጻወትካ ስለ ትመሃር፣ እታ ግዜ ከመይ ኢላ ተወዲኣ ኣይዝከረንን ከማን። እታ ሓልሓለ ኣዝያ ሓጻር እዋን ኮይና ትስምዓኒ። ድሕሪኡ ብዓውደ ምሕደራ ኣብኡ ትምህርተይ ተኸታቲለ። ኮታ ናይ ኮሌጅ ላይፍ እውን ጽቡቕ ነይሩ። ድሕሪ 2016 ድሕሪ እቲ ጉዕዞ ትምህርቲ ናብ 2016 ማለት እዩ። ጉዕዞ ትምህርቲ ምስ ኣብቅዐ ናብ ሚኒስትሪ ትምህርቲ ተመዲበ ከም ዝኽለካ ዝጸናሕኩ፣ ድሕሪኡ ኸዓ ናብ ኣሰር፣ ጉጅለ ባህሊ ኣሰር ናብኦም ጸንቢረ። ኣብኡ ኣለኹ ክሳብ ሕጂ። ጽቡቕ። ኣብ ኮሚሽን ባህልን ስፖርትን ማለት እዩ። ጽቡቕ። ጉጅለ ባህሊ ኣሰር እየ። ሕራይ እስከ ሳሚ፣ ሕጂ ናብቲ ዝበዝሕ ሰብ ዝፈልጠካ ከም ድምጻዊ እዩ ዝፈልጠካ። ኣብ ግጥሚ ዜማ እውን ከም ትሳተፍ ከኣኒ ፍሉጥ እዩ። እዚ ዋላ ኣብቲ ክሬዲት ናትካ ዝጸሓፍ እዩ። ሕራይ እስከ ንድሕሪት ሕጂ መሊሰ ከእትወካ፣ ናብ ስነ ጥበብ መዓስ ኢኻ ተጸንቢርካ? ንኽትጽንበር ዝደረኸካ ምኽንያት ከ እንታይ ነይሩ? ንድሕሪት መሊስልካ እስከ። ክሳብ ምኽኣል ትኽእሉ ዘክሮ። ንድሕሪት እወ፣ ብህፃነይ ጀሚረዮ እዚ ጉዕዞ ስነ ጥበብ ክብል። ምክንያቱ ኣብ ዝኾነ ብኣርት ዘሎ ሰብ ወይ ኣብ ስነ ጥበብ ዝኣቱ ሃንደበት ይኣትወኒ። ወይ ሓደ ተውህቦ ክህሉ ኣለዎ፣ ወይ ሓደ ፅልዋ ናይቲ ከባቢ ክህሉ ኣለዎ፣ ናይ ዓርኪ መሓዛ። ብመጀመርያ እታ ፅልዋ ግን እታ ገዛኻ እታ ፅልዋ ትበሃል። እታ ፅልዋ ሕጂ ካብ ገዛኻ ዝብለካ ፀናሕኩ፣ ኣደይ እውን ብዓቢኡ ስነ ጥበባዊት እያ ነይራ። ኣብ ሜዳ ተዋሳኢትን ሓያል ድምፃዊትን እያ ነይራ። ድሕሪ ናፅነት ኣብ ካልእ ዓውዲ ናብ ሕክምና ዲባ ሕጂ ነርስ ኮይና ትሰርሕ ኣላ። እቲ ቀዳማይ ፅልዋ ካብ ኣደይ እዩ። ሙሉእ ዘመድ እንዳደይ እውን ብምሉኡ ኣባሓጎይ ናይ ማሰን መልቀስን ክእለት ዝነበሮ ሰብኣይ እዩ። ከምኡ ንበዓል ማዘር፣ ንበዓል ነደይ ጓል ሓወባ ትብፅሐን እውን ከምኡ ስቲል ብህይወት ኣላ። ናይ ማሰን መልቀስን ኣዝዩ ፍሉይ ድምፂ ዘለዋን ሰበይቲ። እዚ ፅልዋ ሕጂ ካብ ገዛ እዩ ጀሚሩ። ሕጂ ኣባሓጎኻ ሓደ ካብቶም ማሰን መልቀስን ዝገብሩ ዝነበሩ እሞ፣ እቲ ሽሞም እንዳጠቐስካ እንትኸድካሲ ንተኸታተልትና ስዩም እወ፣ ንፅምዶ እወ፣ ክኸውን። ስዩም ተኸለ ይበሃል። ከየመስገንኮ ከዓ ክሓልፍ ኣይደልን። ሰሎሞን ፃህየ ኣብዛ መፅሓፍ ከዳልዋ ከሎ ማሰን መልቀስን ቀዳሞት ምስ እኩብ ፍርያት ነጋሽ ሳገላ ትብል ኣብዛ ቀዳመይቲ ሕታም ሽም ኣባሓጎይ ብድሕሪት ምስ ረኣኹ ብጣዕሚ ተሓጒሰ። ምክንያቱ፣ ሙሉእ ሃገር ዘይሩ ማሰኛታት ኤርትራ እቲ ኣፋዊ ያታ ክእክብ፣ ነባሓጎይ ኣብኡ ሽሙ ተረኺቡ ኣሎ። ስዩም ተኸለ ይበሃል። በዓል ኮርባርያ ማለት እዩ። ሕጂ ኣብቲ ኣመፃፅኣ ናይቲ ኣርት ክንመፅእ ዝከረኒ ወዲ 4-5 ዓመት ከለኹ ኣብ ዝቐረባ እዋኑ ናደይ ክዝክሮ ከላ ሓንሳእ ነብሰይ እናሓፀበትኒ ገለ ተሰሚዐ ዘይፈልጥ ደርፍታት ምስቲ ኣብቲ ከባቢ ዝነበረ ኣቕሓ ወይ ምስቲ መንጠብጠቢ ወይ ምስቲ ጎማ፣ ከምዚ ኢልካ ደርፈሊ ነርካ ገለ ገለ ትብል። ሕጂ ከምኡ እንዳበልኩ እየ መፅእ። ብድሕሪኡ ኣብ ጉጅለ ባህሊ ዝኣተኹሉ ኣብ ጁኒየር ከለኹ እዩ። ኣብ ቤት ትምህርቲ ባሕቲ መስከረም ተምሃራይ ሻብዓይ ክፍሊ ከለኹ ምስታ ናይቲ ቤት ትምህርቲ ጉጅለ ባህሊ ኣትየ። ኣብ ብዙሕ በዓላት እውን ንሳተፍ ነርና። ኣብታ ጉጅለ ባህሊ ከለኹ ናይ ቤት ትምህርቲ፣ ናይ ካርኒቫል፣ ናይ በዓል ናፅነታት፣ ናይ ፌስቲቫል። ነቲ ቀንዲ መገዲ ዝኾነት ናብዚ ሕጂ ዘለኹ ጉጅለ ባህሊ ኣሰር ዘእተወት እውን እሳ እታ ጉጅለ ባህሊ እያ። ምክንያቱ ሓደ እዋን ብዕለት፣ ፅቡቅ 2004 ክኸውን ይኽእል እዩ፣ ኣብ ፌስቲቫል ኤርትራ ንርኢ ነርና ምስዛ ጉጅለ ባህሊ። ኮታ ብዙሕ ተዓዛቢ ነይርዎም። ምስቶም ተዓዘብቲ ግን፣ ገዲም መምህርን ስነ ጥበበኛን፣ መምህር ነጋሲ ገብረ ድንግል ሓላፊ ናይ ጉጅለ ባህሊ ኣሰር፣ ብኡ ክዛወር ይሓልፍ ነይሩ። ካብቶም ኣብኡ ዝነበርኩ፣ ካብቶም ብፆተይ ነዚ ቆልዓ ዝፀውዕለ ይብል። ናብታ ምስ ትምህርቲ ዘላ ናይ ጉጅለ ባህሊ ኣሰር መላማመዲትና ቦታ ብህፃነይ ናብታ ኣሰር፣ እታ ኣሰር ትበሃል ጉጅለ ናብኣ የእትይኒ ማለት እዩ። ሸዓተ ካብ ምንታይ ትነጥፍ ነርካ ኣብታ ጁኒየር ከም ቤት ደራፋይ፣ ትምህርቲ ከም ከለኻ? ደራፋይ። ከም ደራፋይ። ከም ደራፋይ፣ ኣብ ቁሩብ ይተዋስኦ ነይሩ እምበር፣ እቲ ዝበዝሐ ከም ደራፋይ እየ ዝነጥፍ ነይረ። መዘሙርሲ ሽዑ ተሰሚዑ እዩ። ተሰሚዑ። ዝበዝሐ ግን ደርፊ እዩ። መዝሙርስ ብዙሕ ኣይነበረን። ነይረና ኣና ክልተ ሰለስተ መዝሙራት ዝዝክረን ኣይክእልን ሕጂ እምበር። ከምኡ እናበልና መፂና ኣብቲ ኣመፃፅኣ ሕጂ ንሱ እዩ። ብድሕሪኡ፣ 2004 5 ኣቢለ ናብ ጉጅለ ባህሊ ኣሰር ተኣሰር ትብል ናይ ህፃናት ዝዓብይላ እታ ጉጅለ ነይራ። ምስኦም ሓደ ዓመት ሰሪሐ። ካብኡ ካብቲ ኣርት ኮምፕሊትሊ ወፅየ ፀኒሐ ማለት እዩ። ናብ ጉዕዞ ትምህርቲ ብዙሕ ቢዚ ገይርኒ። ነቲ ኣርት እውን ግዜ ይረኸብኩሉ እንደይኮነስ ሞር ናብቲ ትምህርቲ ኣድሂበ ፀኒሐ። እቲ ቃልቦይ፣ እቲ ጉዕዞ ትምህርቲ ምስ ተወድአ ከዓ ናብታ ዘዕብየትኒ ጉጅለ ባህሊ ዜረ ዜረ ተመሊሰ ኣለኹ። ሕራይ እስከ ሳሚ፣ ኣብ 2005 ብመንገዲ ነጋሲ ገብረ ድንግል ናብ ኣሰር ተኣሰር ትብል ተፀንቢርካ ነይርካ። ኣብታ ጉጅለ ባህሊ ምስ ተፀንበርካ፣ ከም ምንታይ ኢኻ ክትነጥፍ ጀሚርካ? ኣብኣ ዝፀንሑኻ ድምፃውያን ይኹኑ ተዋሳእቲ በዓል መን ነይሮም? ክትዝክሮም ከለኻ ከመይ ውህደት ነይርዋ እታ ኣሰር ተኣሰር? ሽዑ መጀመርያ ናብ ጉጅለ ባህሊ ኣሰር ዝኣተኹሉ ናብ ኣሰር ተኣሰር ትብል ጉጅለ እንድየ ኣትየ። ከምቲ ቅድም ኣቢለ ዝነገርኩኻ፣ እቲ ኣሰር ተኣሰር እንታይ ነይሩ ሕጂ እቲ ቀንዲ ስርሓ ናብቲ ጉጅለ ዝኣትዉ ህፃናት ኣማዕቢልካ ናብቲ ዓባይ ጉጅለ ንምስጋር እዩ። ሽዑ ዝፀኒሕና ዓበይቲ ስነ ጥበባውያን፣ ብዕድመ ሽዑ ዝዓብዩኒ ዝነበሩ ማለት እዩ። በዓል ሮቤል ሃይለ፣ ሮቤል ሚካኤል፣ እዚኦም ኣርኪበ፣ በዓል ስዒድ ነይሮም፣ ቤቲኤል ኣፈወርቂ፣ ሰናይት ኣሚነ፣ ብዙሓት ሙዚቀኛታት፣ ኣዝዩ ብዙሕ ዓቕሚ ሰብ ዝነበሮ ጉጅለ ባህሊ እዩ። ዓብዪ ገዛ እዩ ፀኒሑ። መጀመርያ ምስ ኣተኹ እውን፣ ቡና እዛ ቡን ከስተማቕራ እንደዚ ዝኣወል። ዝኸበርኩም ተኸታተልትና፣ ብወግዒ ቡን ዝተሰነየ ቃለ መጠይቕና ገና ቀጻሊ እዩ ዘሎ። ሄለን፣ ቡን ክንጥዕማ ኢና። ቁርሲ ቡን። ከመይ ረኺብካያ? ጥዕምቲ፣ ፋንታስቲክ። ሓቂ እዩ። ላሌ፣ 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 ላሌ። ቃውንቲ መማኽርቱ ርዙን ብርዙኑ፣ ወለላ መዓር ጥዑም ዝልሳኑ፣ ማይ ዮርዳኖስ ተሓፊኑ፣ ከመዓልካ ጎይታይ ወርቂ ዝሚዛኑ፣ ወርቂ ዝሚዛኑ። ኣይንኽእለን ዶ ኢልክና ናይ ኣብቲ ጉዳይና። ኣይንኽእለን ዶ ኢልክና ናይ ኣብቲ ጉዳይና። እዚ ብወግዒ እውን ዝተሰመየ፣ ቁርሲ እውን ዘለዎ ትሕዝቶ ገና ቀጻሊ ዘሎ ንቐደም። ሄሉ ጥዕምቲ ቡን። ሕራይ እስከ ሳሚ፣ ኣብ 2005 ናብ ኣሰር ተኣሳር ምስ ተጸንበርካ፣ ኣብታ ጉጅለ ባህሊ መን እዩ ጸኒሑካ? ቅድሚኡ እውን ዓባይ ጉጅለ ኣሰር እያ ነይራ እሞ፣ ኣብዚኣ በዓል መን ኢኻ ትዝክሮም? ኣብቲ እዋንቲ ከመይ ነይሩ ኸ እቲ ጉዕዞ ስነ ጥበባዊ ስራሓትካ? እወ፣ ናብ ኣሰር ምስ ኣተኹ፣ ኣሰር ተኣሰር ኣብ ትበሃል ጉጅለ፣ ጀነራል እታ ዓባይ ብኣሰር እያ ትፍለጥ። ኣብ ትሕቲኣ ግን ህፃናት ዝምልምላ ነቲ ጉጅለ ኣሰር ተኣሰር ምስ ኣተኹ፣ ኣብኡ ዝፀንሑ ኮታስ ካብ ፈቐዶ ቤት ትምህርትታት፣ ጉጅለ ባህልታት ኣብ ፌስቲቫል ክንሳተፍ መምህር ነጋሲ ዝኣከበና ኢና ነይርና። ካብዞም ሕጂ ፈርዮም ዘለዉ ስነ ጥበባውያን ሽዑ ሲልቫና መሓሪ ኣብኡ ምሳይ ነይራ። ሜሮን ዝበሃል እውን ነይሩ ዝከረኒ። ብዙሓት ጸኒሖም ኣብ ኣሰር ተኣሰር። ኣብቲ ዓባይ ጉጅለ ግን እቲ ትሬን ንገብረሉ ቦታ ሓደ እዩ። ብዙሓት እዮም ነይሮም። ንኣብነት ሽዑ ብዙሕ ዓቕሚ ሰብ ነይሩ ብኣሰር፣ ሮቤል ሃይለ፣ ሮቤል ሚካኤል፣ ስዒድ ብርሃኑ፣ ፌበን ጸጋይ፣ ግርማይ ዓንዶም፣ ሰናይት ኣሚነ፣ ሙዚቀኛታት ኣዝዮም ብዙሓት። ከምኡ ትመስል ነይራ ኣሰር ተኣሰር። ሽዑ ናይ ሓደ 6 ወርሒ ዝኸውን ናይ መባእታዊ ትምህርቲ ሙዚቃ፣ ትምህርቲ ሙዚቃ ክብለካ ከለኹ ናይ ጎረሮ፣ ቮካል ቴክኒክስ፣ ያው ገለ ብዙሕ ነገራት ዘጠቓልል ነይሩ። ፕላስ መሰረታዊ ኣምር ናይ ሙዚቃ፣ ኣብ ሙዚቃ ዘለና ኣፍልጦ ክሕግዝ ዝኽእል ትምህርቲ ይወሃበና ነይሩ። ብናይ ሕጂ ቀረባ ሓላፊየይ ኣቶ ሻም ቃልኣብ ማለት እዩ። ሓደ ዓመት ኸውን ምስኦም ጸኒሐ። ቁሩብ መዛሙራት ናይ በዓልቲ ናጽነት ምርኢታት ገለ መለ ተሳቲፈ ነይረ ምስኦም። ኣብታ መዓልቲ ናጽነት ኮ ኣብቲ ባክግራውንድ ነርና፣ ምስ ናይ ሄለን መለስ ዘይትርስዓኒ ፍርፍር ኢላ ዓይነይ ትብል ዝረፈሉ ዝነበረ ግዜ፣ ምስቶም ፍርፍር ዝብል ማልያ ጽሑፍ ዘለዎ ኣብኡ ነርና፣ ምስ ጉጅለ ባህሊ ኣሰር ማለት እዩ። እዚ ኣበርክቶስ ነይርካ እዩ ማለት እዩ። መባእታዊ ዝኾነ እዩ ነይሩ ሽዑ፣ መባእታዊ ኣበርክቶ እዩ ነይሩ። ሕራይ እስከ ሳሚ፣ ሕጂ ዓመት ኢኻ ጸኒሕካ ኣብቲ ኣሰር ተኣሰር። ማዕረ ማዕሪኡ ኸ ኣካዳሚያዊ ትምህርትኻ ትከታተል ነይርካ። ዝበዝሕ ሕጂ ሓይልኻ ኣብ ትምህርቲ እዩ ነይሩ። ኣቐድም ኣቢልካ ካብቲ ኣሰር ተኣሰር ወፂአ እውን ኢልካኒ። ብድሕሪኡ እስከ ሕጂ እቲ ናይ ስነ ጥበባዊ ስራሓትካ ኣብዚ ጀሚሩ ኣሎ። ብድሕሪኡ ኸ መዓስ እዩ ቀጻልነት ነይርዎ? መዓስ ኢኻ ናብ ደርፊ ዓለም ኣቲኻ ንስኻ ሳሚ? እወ፣ ከም ዝብልካ ብድሕሪ እታ 2005 ኮምፕሊትሊ ካብቲ ናይ ኣርት ዝበሃል ፊልድ ወፂአ ጸኒሐ። ወፂአ ክብለካ ንጡፍ ዝኾነ ኣበርክቶ ኣይጸንሓንን። ኣብ ዝኾነ ይኹን ጉጅለ ባህልታት ኣይነጠፍኩን። ኣብቲ ትምህርቲ ጥራይ ጸኒሐ። ብድሕሪ 2016 ካብቲ ዝኾነ ይኹን ዝውጥጠኒ ካብቲ ኣርት ከጓናድበኒ ዝኽእል ጉዕዞ እውን ስለ ዘይነበረ ናብኡ ተመሊሰዮ። ክምለሶ ከለኹ ከዓ ኣጋጣሚ ናይ ሽንግርዋ ኣካዳሚ ውድድር መፂኡ፣ ከም ዓለመይ ተመዝጊበ ኣብኡ። እታ ንመጀመርያ መድረኽ ዝወፃእኩላ ድሕሪ ዝነዊሕ ዓመታት ኣብ 2017 ናይ ወርሒ 8 ከባቢ እያ ትኸውን መስለኒ። ኣብ ቀዳማይ ዙርያ ሽንግርዋ ከዋደር ኢለ ምስ ከድኩ፣ ሸዓ ብመገዳ ናብቲ ተመሊሰ። ብድሕሪኡ ኣብታ ኣርት ክትኣቱ፣ ኣብቲ ሙዚቃ ክትኣቱ ሓደ ሓደ ግዜ ናይ ባጀት ጉዳይ ኣሎ፣ ብዙሕ ወፃኢታት ኢኻ ትሕተት። ኣጋጣሚ ኮይኑ ግን ምስቲ ቀዳማይ ፕሮዲሰረይ ከየመስገንክዎ ከዓ ክሓልፍ ኣይደልን፣ ዮናስ ቸንቶ፣ ምስኡ ንራኸብ። ኣብ መጀመርያ ሓድሽ ዓመት 2018 ብዙሕ ብስራት እያ ሒዛትለይ መፂኣ ንዓይ። ምክንያቱ ኣብቲ ዝፈትዎ ዓውዲ ንክሰርሕ፣ ናብቲ ሞያ እውን ንክምለስ ዓቢ በሪ ከፊታትለይ። ብዓብዩ እቲ ናይቲ ክብለካ ዝፀናሕኩ ጉዳይ ሞላ ገለመለ ቀሲኖም ስለ ዝፀናሕኩ፣ ብሕቑፋ ሕሸኒ ትብል ደርፊ ናብቲ ኣርት ተመሊሰ ማለት እዩ። ምስ ሳሚ ክንላለ ከለና ቶማስ ሓጎስ ኣላሊና ናይ ሓደ መዓልቲ ኣብ ባር ስቲፋኖስ ከም ድምፃዊ ንፉዕ ድምፃዊ ኢሉ ኣላሊኒ። ብድሕሪኡ ግን ቴሌፎን ናይ ኤሳው ኣይሓዝኩን። ኦረዲ ኣይተራኸብናን፣ ዳርጋ ዓመትን ገለን ኮይኑ። ድሕሪ ዓመትን ገለን ኣብ መንገዲ ጎፍ ንጎፍ ምስ ተራኸብና፣ ኦረዲ ሰላም ተባሂልና፣ ቴሌፎን ወሲድለይ። ሽዑ ተደዋዊልና ድማ ድሕሪ ክልተ መዓልቲ ብዛዕባ እቲ ስራሕ ተዘራሪብና ኣብ ስራሕና ከኣ ኣቲና። ሽዑ ንሕና ዝቐረብናዮ ደርፍታት ነይሩ፣ እሱ ዘዳለዎ ደርፍታት ነይሩ። ሰሚዕና ሽዑ ነቲያ ናቱ ደርፊ ሕቑፋ ሕሸኒ ትብል ብኣ ንጀምር ተባሂልና። ኦረዲ እቲ ርክብና እዚ ነይሩ። ጽቡቕ። ሕራይ እስከ ሳሚ፣ ሕጂ እታ ሕቑፋ ሕሸኒ ሓንቲ ካብተን ቀዳመይቲ ናይ ቪድዮ ክሊፕ ዝሰራሕካያ ምስ ህዝቢ ዘላለየትካ እያ። ብዛዕባ እዚኣ ኣሰራርሓኣ ከመይ ነይሩ? መዓስ እያ ተሰሪሓ? መን እዩ ግጥምን ዜማን ኣወሃሂድልካ? ብዛዕባ እዚኣ ኣስፍሕ ኣቢልካ ክትበኒ ሓበሬታ። እወ፣ ሕቑፋ ሕሸኒ ኣብ 2017 ወርሒ 11 ኣቢለ እቲ ሓሳባት መጺኡ። ምኽንያቱ እታ ሕቑፋ ሕሸኒ ብመሰረታ፣ እቲ ሓሳባት፣ እቲ ግጥሚ ዜማን እግረ መገደይ ክነግረካ ናይ ባዕል ናተይ እዩ። ባዕሉ ክገጥም ክዝይም ክትሪኦ ከለኻ ብጣዕሚ እዩ ጽቡቕ። ምኽንያቱ ንደራፋይ እንታይ እዩ፣ እቲ ባዕሉ ዝገብሮ ሜሎድታት ልክዕ ምስ ናቱ ናይ ጎረርኡ ሓይሉ ልክዕ ተሰማሚዕዎ ስለ ዝሰርሖ ኣዝዩ ብልጫታት ኣለዎ። ስለዚ ከም ዘያማይ ዋላ እተን ዝገበረን ዜማታት እውን ቤላ ብጣዕሚ ጽቡቕ። ኣብኡ ጥራይ ዘይኮነስ ንኻልኦት ዘየምቲ ክዕድል ዝኽእል ጸጋ ከም ዘለዎ እውን በዛ ኣጋጣሚ ክዛረበሉ ደልየ። እንታይ ድዩ ሓደ ሓደ እዋን ደረፍቲ ንናቶም ስራሕ ጥራይ እዮም ዝሰርሑ። ኣብ ገለ ኣጋጣሚታት ክንሪኦ ከለና ግን ክንዮ ክትከይድ ትኽእል ኢኻ፣ ከም ዘያማይ ከተፍሪ ትኽእል ኢኻ። ስለዚ ሓደ እውን ካብቶም ከም ዘየምቲ ከፍርዩ ይኽእሉ እዮም ኢለ ዝጽበዮም ሰብ እዩ። ኣብ ግጥምታቱ ኣዝዮም ደስ ዝብሉኒ እዮም። ዝበዝሕ ግዜ ምስ ህይወት ሰብ ቅርበት ዘለዎም ግጥምታት እዩ ዝጽሕፍ። ስለ ንሱ እቶም ንሱ ዝሰርሖም ግጥምታት እውን ኣዝዮም ባህ ይብሉኒ እዮም። ኣብ ስራሕቱ ባዕሉ እዩ ግጥምን ዜማን። ፕላስ ወላ ኣብቲ ናይ ክሊፕ ክሰርሕ ከለኹ እውን ኣብ ምንቅስቃሳቱ ዝገብሮ ዳርጋ ዝበዝሕ ባዕሉ እዩ። እቲ ግጥሚ ሓሳብ ክመጽኣኒ ከሎ ግን ንኣላ ንማንታ ሓፍተይ እንዳ ዘኮርኩ እየ ጽሒፈዮ። ምክንያቱ መዋእልና ብሓንሳእ ኢና ምስ ትማናቱ ምዃና ኣብ ትምህርቲ እውን ኣይተፈላለናን። እታ ምፍላይ ትበሃል ኣብ ኮሌጅ እያ ነይራ። እሳ ንማይ ነፍሒ ከይዳ፣ ኣነ ንሓልሓለ ከይደ። ብድሕሪኡ እታ ኣብ 2016 ተመሪዓ ካብዛ ዓዲ ምስ ከደት፣ ኣደይ ክትበጽሓ ኢላ ናብቲ ተቕመጦ ዝነበረት ዓዲ ትኸዳ። ኣብቲ ሓዳሮም ጽቡቕ ከም ዘለዉ፣ እቲ በዓል ቤታ እውን ዓርከይ ምንባሩ ቀሲኑ ከም ዘሎ፣ ከምዚኣስ ንኹሉ ይፍጠረሉ፣ ጽቡቕ ኣለኹ፣ ኣብ ሕቑፋ ጽቡቕ ኣለኹ ትብል ሓደ መዓልቲ መልእኽቲ ብቴሌፎን እሰምዕ። ሕጂ እዛ ኣብ ሕቑፋ ትብል፣ እታ ሕቑፋ ሕሸኒ ብዛ ርእሰይ ትመጽእ። ሕጂ ጽቡቕ ገይረ ባህሪኣ ድፈልጣ። ብመልክዕ ፍቕሪ፣ ሕጂ ኣብ ነብሲ እቲ በዓል ቤታ ኣትየ ክገጥም ፈቲነ። ብኸምኡ እቲ ግጥሚ ጽሒፈዮ፣ ናይ ፍቕሪ ግጥሚ እያ። እታ ሓሳብ ብኸምዚ መጽያ፣ እታ ሕቑፋ ሕሸኒ ንሓብተይ እናዘከርኩ ስለ ዝገበርክዎ እዩ። ሕቑፋ ሕሸኒ ዓቢ ሞራል እያ። ከምዚ ንኤሳው ስኒ ብሓደ ደርፊ ገለ ገለ ክትውደድ ኣይኮንካስ፣ መዋእል ዕድሜኻ ምስኡ ክሰርሕ ኢኻ ትብህግ። በርከት እቲ ድምፁ ካብ ደርፊ ናብ ደርፊ በቃ ኣይመሳሰልን እዩ። በቃ እቲ ድምፁስ መይስካ ክሰምዖ እዩ ኢኻ ትህንጠ። ዋላ ምስ ወዳእካ ሓደ ደርፊ ስኒ፣ ካልኣይ ግዜ ምስ ሰራሕካ ክደርፎ ከሎስ ካልእ ዓይነት ደርፊ ገይሩ እዩ ዘምጻልካ። ሪሜክ ዝኾን ገብረ ትብል እንደገናስ ንድሕሪት ትምለስ። እቲ ድምፁ በቃ መዐቀኒ የብሉን። ፍሉይ ነገር እዩ በቃ ንዓይ። ገለ ካብቲ ግጥሚ ደሞ ተስምዓና። ምስ ደርፊ እንዳትዝከረኒ እሞ፣ እወ። ደሓን፣ ዋላ እታ ደርፊ በላ። ዜማ ሓውስ ኣቢልካ። ስርዓት ዘለዎ ድልዱል ሰረቱ፣ ጥጡሕ ናብራ ሓልዮት ሕላገቱ፣ ኢሂን ሚሂን መንደቑ ክብረት ሓጽሩ፣ ንፋስ ዘይኣትዎ ዘይሽርሸር ስሩ። ፍቕሪ ረኺበሞ እምባሪ ጥዒሙ ኣዝዩ ምዒሩ፣ ፍቕሪ ረኺበ ኣዝዩ ምዒሩ። ግበት ሕልናይ እፎይታ ዘላለም፣ ኣብ መሬት ከለኻ ኤዶም ዝጥዑም፣ ኣብ ልቢ ዝጸሓፍ ክቡር ቃል እምነት፣ ጣዕሳ ዘይብሉ ወትሩ ራሕመት፣ ኩሉ ኮይናተኒ ኣብዛ ዓለም ከርተት፣ ዓለም ከርተት። እታ ቀዳመይቲ እታ ዝረኣኹዋ እዛ ሕቑፋ ሕሸክን ነበረ፣ ዋላ እቲ ስእሊ፣ ዋላ እቲ ክሊፕ፣ ኩሉ ነገሩ ጽቡቕ እንድዩ። እዛ ናይ መጀመርታ እታ ቀዳመይቲ ደርፉ ሕቑፋ ሕሸኒ፣ ንሳ ብጣዕሚ ጦብላሕታ ትህበኒ። ብጣዕሚ። ብጣዕሚ፣ ብጣዕሚ። ካብ ድምፃዊ ተላሃይ ምዃን ዶ ምሓሾ ነይሩ? እዋ፣ እሞ እቲ ደርፊ ክጎድለና እዩ። ተላሃይ ጥራሕ ተኾይኑ እዚ፣ እቲ እሱ ዝዘርፎ ከዓ ክጎድለና እዩ። ክልቲኡ ምሓዙ ብጣዕሚ ፅቡቕ። ልዕሊ ኩሉ ኣነ ኣበይ የድንቖ መሲልካ? ሓደ ፍሉይ ስታይል ማለት ሳዕስዒቱ ፅቡቕ እዩ። ኣብቲ ቀዳድሓ ናይታ ሓንቲ ደርፊ ነይራቶ ክሊፕ ናይ እዛ እንታይ ትብል መሲልካ እታ ደርፊ? ሕቑፋ ሕሸኒ ኣብኣ ሕጂ ማራ የድንቖ ኣነ። ኩሉ ነገሩ ስነ ጥበባዊ፣ እታ ኩሉ ነብሱ ስነ ጥበባዊ። ሳዕስዒት፣ ኣብ ሳዕስዒቱ ከዓ ብዙሕ ሰብ ዝዛረበካ። እንደገና እንታይ ድዩ፣ ሳዕስዒት እዚ ናህና ናይ ባህሊ እዩ ዝስዕስዕ። ሕጂ ኩላህና ሲ ከምኡ ሲ ኣይነምፅኦን ኢና። እወ። ናይ ኤሳው ኣነ ደስ ዝብለኒ ማለት እዩ፣ ከምዚ ወናም እዩ። ዋላ ኣብ ላይፍ ደርፉ ክትሪኦ ከለኻ በቃ ከምዚ ወኒ ኣለዎ ናቱ። ከምዚ ኣነ ተደኒቐ እየ ድሪኦ። ናይ ብሓቂ ንፉዕ እዩ። ፍቕሪ ማሌታ ጸሎታ ሰናይ ማዝናባ ዘሪታ። ካልእ ትብልና ንፈውሲ ማሕላ ምልትሳብ ብዘይበለላ ሰረትነት ማደር ቃል ኪዳን ወሲነ ምሳ ምውዳድ ሰረትነት ማደር ቃል ኪዳን ወሲነ ምሳ ምውዳድ። ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ። ከምኡ እናበለት እያ ትኸይድ። Which is ኣብዚ ግዜ እዚ ናብ ሕጂ ብመንፅር ሓብተይ ብዙሓት ከማን ደቂ ኣንስትዮ እውን ክህልዋ ስለ ዝኽእሉ፣ ክህልዋ ስለ ዝኽእላ፣ ኣብ ሓዳሮም ቅሱናት፣ ኣብ ሓዳሮም ቅሱናት ነንሕድሕዶም ተኣማሚኖም ዝኸዱ። ሕጂ ከም ዝንሪኦ ኩሉ ግዜ ሎሚ ረብሓይ ዝቐድም ሰብ፣ እቲ ሓሳብ ኩሉ ብኸምኡ እዩ ተቓንዩ ዘሎ። ንክትነብር ናይ ግድን ከድልየካ እዩ፣ ስራሕ ከድልየካ፣ ገንዘብ ከድልየካ ይኽእል እዩ፣ ግን ማኒ ማይንድድ ምኹን ከተምልኾ፣ ናብ ኣምልኾ ገጽና ኢና ኸድና። ሕጂ ኣብ ከምዚ ዓይነት ግዜ ነቲ ረብሓ ነጺጋ፣ ንፍቕሪ መስዋእቲ ከፊላ፣ ጸኒዓ ኣብ ግዜ ሽግርካን ካልእካን ደው ትብል ኣብ ጎንኻ፣ ነዚኣ ሕቑፋ ሕሸኒ ይኮነን ዋላ ካልእ እውን መግለጺ ቋንቋ እንተዝርከቦስ ምተባህለ ይብል። ኣረ እስከ ሳሚ፣ ኣቐድም ኣቢልካ፣ ድምጽኻ ምስታ ሕቑፋ ሕሸኒ ኣተኣሳሲርካ ተስምዓኒ ጸኒሕካ እሞ፣ ኣብ 2018 ሓንቲ ካብተን ቀዳሚት ፍርያትካ እያ ብመልክዕ ቪድዮ ክሊፕ ዝዘርጋሕካያ ናብ ህዝቢ። ተቐባልነታ ከመይ ነይሩ? እወ፣ እቲ ሓደ ስራሕ ክሰርሖ ከለኻ ኩሉ ግዜ፣ ብፍላይ ኣብ ከምዚ ይስምዓለይ ዶ ይኸውን፣ ጽቡቕ ተቐባልነት ዶ ተምጽኣለይ ትኸውን እንዳበልካ ኢኻ ትሰርሖ። እዛ ስራሕ እዚኣ መጀመርያ ክትስራሕ ከላ፣ ዋላ ኣብቲ ዝኾነ ስግኣት ክህልወካ ይኽእል እዩ። ንኣብነት ጽቡቕ ዶ ትህሉ፣ ኣብቲ ግጥሚ፣ ኣብቲ ዜማ፣ ኣብቲ ዕምቆታ እንታይ ትብል ትህሉ፣ ደሓር ፊድባክ ካብ ሰብ እንታይ ይመጽእ ይኸውን ዝብል ሓሳባት ነይሩና ምስታ መሳርሕተይ ኣብታ ስራሕ ዝተዋፈሩ ሰባት ማለት እዩ። ምስ ተጀመረት ግን ደሓን ክትከይድ ከም ትኽእል ቁሩብ ገምጋም ጌርና፣ ኣብ ስራሕ ከዓ ንሪኦ ስለ ዝነበርና። ብዝያዳ ኣብቲ ቻነል ምስ ተጻዕነ እቲ ዝመጸ ኮመንት፣ እቲ ቪው ንባዕሉ፣ እዚ ኣብ ውሽጢ ዓዲ ከዓ እቲ ግብረ መልሲ ኣዝዩ የዕጋብን ኣሐጓስን ነይሩ። ምክንያቱ ንቐጻሊ ስራሕ እውን ሓደ ዓቢ በሪ ከፊቱ ጥራይ ዘይኮነስ ከም ሓደ ሞተር ኮይኑ እውን ደፊኡኒ እዩ። ኦኬ፣ እንድሕር ኣብ ሓጺር እዋን ከምዚ ዓይነት ተቐባልነት ኣብ ሙዚቃዊ ስራሓት ኣጥርየ፣ ብዝያዳ ከዓ ስለ ዝዓገብኩላ ሞር ንኸፍሪ ከዓ ሓጊዛትኒ። ጽቡቕ ተቐባልነት ረኺባ ኣብ ውሽጢ ሰለስተ ኣርባዕተ ወርሕስ ጽቡቕ ሸፈነ ረኺባ ኣብ ውሽጢ ዓድን ኣብ ደገን። ጽቡቕ። ሕራይ፣ እዛ ክሊፕ ሕጂ፣ ግጥምን ዜማን ባዕልኻ ኢኻ ኣወሃሂድካዮ። እሞ ኸኣ ቀዳመይቲ ቪድዮ ክሊፕ ስራሓትካ ኢና ንብል ዘለና። ግጥምን ዜማን ንኽተዋህድ እንታይ ብቕዓት ስለ ዝነበረካ ኢኻ? ብዛዕባኡሲ እንታይ ኣፍልጦ ስለ ዝነበረካ ኢኻ? እሞ ኸኣ ኣብ ቀዳመይቲ ስራሕካ ብናትካ ውሳነ ኢኻ ነዚ ኣወሃሂድካዮ እሞ፣ እስከ ኣብ ግጥምን ዜማን ዘለካ ኣረኣእያ ኣለና። እዋ፣ ኣቐድም ኣቢለ ከምቲ ዝበልኩኻ፣ ቁሩብ ናይ ተውህቦ ክብል እኽእል። ምክንያቱ ኣባሓጎይ ናይ ማሰን መልቀስን ክእለት ኣለዎ ክብል ጸኒሐ። ሕጂ ከም ዘለዎ ክሰግረካ ኣይክእልን እዩ። ናይ ባዕልኻ ቁሩብ ምንባብ ከዓ ክትሕውሰሉ ትኽእል ገለ። ብመሰረቱ ንድሕሪት ክምለስ እንድሕር ኮይነ፣ ካብ 2005 6 ካብኡ ንኔው ዝነበረ ኣብ ግጥሚ ናይ ዝኾነ ይኹን ደርፍታት ኣብ ምስትምቓር ብዙሕ ግዜ የሕልፍ ነይረ። እቲ ግጥምታቱ፣ እቲ ኣበሃህልኡ፣ እቲ ናይ ትግርኛ ክስታዩ፣ እዚ ቁሩብ ጽልዋ ኣሕዲሩለይ። ብዓቢኡ እቲ ምንባብ ዝበሃል፣ ምንባቡ እቲ ጽሑፋት ናይ ትግርኛ፣ ኣዝዩ ብዙሕ ጽሑፋት ናይ ትግርኛ፣ ኣዝዮም ብዙሓት መምሃራን ዝጸሓፍዎ መጽሓፍቲ ኣሎ። እቲ ኣብ ግጥምን ኣብ ዜማን ቁሩብ ዕምቆት ንኽገብር ዝሓገዘኒ ግን እዛ ማሰን መልቀስን ናይ ሰሎሞን ጸሃየ ትብል ብጣዕሚ እያ ሓጊዛትኒ። ካልእ እውን ናይ ብዙሓት ገጠምቲ ጽሑፋት ዝወጸ ኣሎ። ነቲ ናይ ትግርኛ ሓይሊ ይውስኸልካ እዩ፣ ነቲ ጸንሐ ተውህቦ ብንባብ ፍልጠት ትውስኸሉ፣ ኣብቲ ኣበሃህላ እውን ደሓን ዝኾነ ኣካይዳ ትኸይድ። ከይጠቐስኩዋ ክሓልፍ ዘይደሊ እውን ጸሓፊት ሓትነይ ኣላ። ደራሲት ሲስተር ገነት ስዩም ሽጎም ትበሃል። ንሳ እውን ደሓን ዝኾነ ርእይቶታት ትህበኒ ነይራ። ኣብቲ ዝጽሕፎ ግጥምታት ኣጆኻ፣ ምትብባዓት፣ እቲ ምእራም፣ እቲ ካልእ ካልእ። እዚ ብቲ ናይ ግጥሚ መንጽር ዝሓገዘኒ ኮይኑ ይስምዓኒ። ኣብ ዜማ እንድሕር መጺእና ምስማዕ እዩ። ዜማ ምስትምቓር ምስማዕ እዩ። ሕጂ ሓደ ዜማ ዝሰርሕ ሰብ እንድሕር ኮይኑ፣ ተውህቦ ኩሉ ክሰርሕ ይኽእል። እታ ምስማዕ ግን ዓቢ ተራ እዩ ዘለዋ። ሕጂ ብቐደመይ ሙዚቃ ብጣዕሚ ምስማዕ ዝፈቱ። ብፍላይ እዚ ናይ ካብ 60ታት ጀሚርካ ዝፈሪ ዝነበረ ሙዚቃዊ ስራሓት ናይዛ ዓዲ፣ ናይ በዓል ማታኣ፣ ናይቶም ሽዑ በብወገኖም ዝወጽእ ዝነበረ ደርፍታት፣ ብክራር ዝድረፍ፣ ብዋጣ ዝድረፍ፣ ሓደ ሓደ ግዜ እቲ ከብሒ ገዛይ እንተትሪኦስ ናይ ቀደም ካሴት ጥራይ መሊኡ ዘሎ። ካብኡ ዝበዝሐ ብዋጣን ክራርን ዝተሰነየ እዩ። ምስማዕ ናይ ውሽጢ ዓዲ ጥራይ ዘይኮነ ከዓ ናይ ጎረባብትና፣ ናይ በዓል ሱዳን፣ ናይ ኣምሓርኛ ደርፍታት። እዚ ሽዑ ሓደ ግጥሚ ባዕልኻ ምስ ሰራሕካዮ ክትዝይሞ ከለኻ ኣብ ርእስኻ ብዙሕ ነገር ተቐሚጡ ስለ ዝጸንሕ ካብቲ ዝሰማዕካዮ ንመስርሑ እቲ ዜማ ደሓን ኮይኑ ይስማዓኒ ይብል። እዚ ይመስል እቲ ኣሰራርሓ ዜማ ጽልዋ ደሕድርለይ ይብል። ሕራይ እስከ ድምጻዊ ሳሚ፣ ከምዚ ክትገልጸለይ ዝጸናሕካ ኣብዛ ቀዳመይቲ ቪድዮ ክሊፕ ዝስራሓትካ ከምዚ ብሓደ ወንጭፍ ሰለስተ ዑፍ ዝበሃል፣ ንስኻ እውን ዜማ፣ ግጥሚ፣ ድምጺ እውን ኩሉ ናትካ እዩ ነይሩ እሞ፣ ኣቐድም ኣቢለ ናትካ ቲፎዞ ወይ ናትካ ደገፍቲ፣ ብሓፈሻ ተዓዘብቲ የዘራርቦም ኣብ ዝነበርኩ፣ እታ ቀዳመይቲ ክሊፕካ ሕቑፊ ሓሸኒ ኣዝዮም ከም ዝፈትውዋ እዮም ገሊጾምለይ። ሳሚ፣ ደፋር ውሳነ ኢኻ ወሲንካ። ኣብ ቀዳመይቲ ስራሕካ እሞ ኸዓ ግጥምን ዜማን ባዕልኻ ኣወሃሂድካ ክትደርፎ ምኽኣልካ። ኣሰራርሓ ክሊፕ ከመይ ነይሩ? ኣበይ ቦታ ኢኹም ከድኩም ኢኹም ሰሪሕኩማ? ኣሰራርሓ ክሊፕ ዝምልከት ናይ እታ ቀዳመይቲ ደርፊ ኣብ ከባቢ ውሽጢ ኣስመራን መገዲ ባጽዕን ዘሎ፣ ካብ ቤት ገርግሽ ጀሚርካ ክሳዕ ጋዕቴላይ ዝርግሕ ዘለዎ ቦታ እያ ተሰሪሓ። ጥምርቲ ስራሕ ነይራ። ኣብ ክልተ ሰለስተ መዓልቲ ተወዲኣ፣ ግን ኣቐዲሙ እቲ ስቶሪ ቦርድ እቶም ዳይሬክተራት ከኣ ምስጋና ኣብጽሓዮም። እቶም ሲነማቶግራፊ ኮታ ኣብቲ ስራሕ ዝነበሩ ሰባት ብምልኦም ኣቐዲሞም ወዲኦም እዮም ጸኒሖም እቲ ስራሕ። ኣነ ደሓር ኣብታ መዓልቲ እቲኣ ተጸዊዐ፣ ኣነ ነብሰይን ጥራይ ወጺአ፣ ውጪ እዛ ውዱእ ስራሕ እሶም ኢሂን ምሂን ተባሃሂሎም ወዲኦማ ዝጸንሑ ጽብቕቲ ስራሕ እያ። እቲ ኣሰራርሓ ክሊፕ ዝምልከት ከምቲ ኩሉ ሰብ ዝረኣያ፣ ከም ተዓዛባይ ኮይነ ክገልጻ እንድሕር ኮይነ እውን፣ ጽብቕቲ ምጭውቲ ክሊፕ ኮይና ትረኣየኒ። ናቱ ደኣ ኮይና ከይትብለኒ እምበር። ካልእ ትብልና ንፈውሲ ማሕላ፣ ምልትሳብ ብዘይበለላ፣ ሰረትነት ማህደር ቃል ኪዳን፣ ወሲነ ምሳ ምውዳድ። ሰረትነት ማህደር ቃል ኪዳን፣ ወሲነ ምሳ ምውዳድ። ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ፣ ሕቑፋ ሕሸኒ ኣነ፣ ሕቑፋ ሕሸኒ።